أبزا وقت زيا أبزا جيزي زيا نزا فيديو زيا تسمع عند حراليخا أموخا عدمي قريبو يخيدالو سالاسا يأتلقو انتاي تريف النيز بالحساب عند حراليكا بلك إزا فيديو زيا نعخا زخبركم تخاتاتلتي نايزا فيديو زيا سلامتاي ايرساعكم بمقتصال عدمن جيزين انتاي اللو عدميخا انت اوانو بقوص اندابله كيترداكا 20 30 40 50 داغبركا 100 تاكل سلازي انتايك بلدلي نسخا بلكع ابز كل 30 زول عدمه تركب اندر حاليخا إذا فيديو زيا نعاخي أزبل كل مغنيات نزي مسل قدامي نجر أبز عدمزي 20 قلن كوينة 30 كأتو انتاي تريف ووز بالحساب الدحر هاليكا نسخا نتصر زخون علامة كهلوكا كخيل اللو حدا شتو حدا قول إزي خبص حلني زبل كاي نجر بنتصر كتفلت كتكيل اللكا كم زي خبل كلخو نجرات أطبيك حدسم نتصر علامة كهلوكا اللو إز نجر زي كبص حو علني إز عمام زي كعيو علني إز درجازي كبصحون كديبون علني زبل حساب النحراليكا حجي سيرس كون كان زنجرات زي تيزي جمير كايو هيوت اندات أببتكا كتكيديا مغنياتو أبزان بلا زلنا جيزي علامها أنا تصيركا فليتكا نت من قدي كتقوع عزون تيزي جميركا صباح نقوه كتصبكيا تصباب كوينا خانسخا موتي كي تسأنا لا حجي تصبو جيركا علامها كتفلت كتكيل علكا كاليتي نتبي نايسلت أجمات أبز جيزي زين دحردا حاليو مخا نسخا إزم مغنيات زيوم تردئكا نزيوم كتعيرلهم كسرحلهم تزي جميركا ومغا ترقم سلدي تزي تردئكا بغمي متس بغمي سيف تقوبرو زلكا سلدي أوافيركا كميجركا كم ترابحو تزي تردئكا نسخا نزوم نقرات زياتهم كسرحلهم تزي جميركا نسخا أفتات صباح نقوه تمس زلانا يدخنت عالم تقاطعسي أي كتركبنيخا بينخا تنقال على عسلة بللا أجوخا قسينكا كتنبر تخيليخا من البات كابز شجرات الزجن كوت يدل إيز بالحساب النهر هاليكا جن حجي كتبقى لك حجي نابرخا جمرو حجي نزنجرزي عتيبكا كتحزو كتكل لك ترجم سلدي كردا أكلو بغمي يسرح بغمي متس بغمي وتس صبو جيرو بلان كتسرعلو كتكل لك كم سال ساينت بخا إزي جزيزي إتو موفي إتو فيلم تسرحلو جزين بر درست كا تدالو اللو جزيه كم زي كونه كرد عنا كخيل اللو سلازي بلاننا فليتنا نتصر علامة كهلونا كخيل اللو كم توساخي جزين كلكا جزي أي تتصبه صباح كوغوبرئ دحر صباح كوغوبرئ زبل حساب ندحر هاليكا صباح ندحر صباحان ناي جزار سن معلتات حيزن كالو بروجرام حيزن كال هيوت حيزن هالكا سلتصنحا نزا جزي زيا كتقملا كتكلا لكا ازي تطعي جزي ازي توسان جزي نسخا كتبلي بالكان نز جزي زي بلكع كتقملو كتكلا لكا غير كايز لخا عمت وحد يكونن 30 خنبل كلنا بالطعمي بزحي نسخا ابز جزي زي كال بلان كال هنصت كتغبر يزغباكا كال حبتن باجيتن كتحز يزغباكا مسكال اوتاب كبابيخا زلو معركمزي غيركا كتوادادر يزغباكا أبزا جزي زي أسخا كبلكا زخيل سلدي باجن تزي هاليكا مسكناي تدنقت سلازي جزيخا حسبولو عدميخا يخركالو زرايت تايم حجي أيكونن اتقون عجيزي حجي أيكونن من البات مس دلدولكو مس قرحكو مس تروركو زبل حساب ندعر هاليكا أكلاتكا أريقو ماسينو أبكال درجة كيبصحا كان كله حجي كتحسبولون حجي كتقومولون كتكلالكا نزي عشال زخونا عدمي حجي خاخد قوي تخيل حجي خاخد سرح تخيل كم حموشاين أجداس النتبن أبز جزيز نسخة حدا ريسك تبلو نجار تزي وسيركا بزعبا تمرتي بزعبا وفري بزعبا زخونة عينة تاب هيوتكا لو تخمس الكا زخيل نجار تزي وسينكا ريسك تزي وسيركا له نسخة إذا بملأ أصل تشاويت زخونة هيوت ندادا قومكو كنبرأ لو مخدق معي صباح خدق معي بالحساب نحراليكا نزز بلو زلخو ريسك موساد أي كت قرباني خا نسخة جن نزا أصل تشاويت زخونة هيوت قريفة كالا عالم كنبري دللخو عبيت زلوه لوط زلوه طعنا زلوه هيوت كنبري زدل زلخو تبل ندحر تخونكا نزي ريسك زبلو زلخو نغرات كنوسدو كنفرح يبلنان بتعمي حدا كنوصو زي نخل عزقتي زخونه ريسك داكناتو يبلنا امبر هيوتنا كخيرنا زخل عينت ريسك ولا نمنتاي 10 غيزه زي توسدو سلازي صقماتو تردينا اتنحنا نوسدو زلنا ريسك عقمنا ديو ايكونن دا طرح نفلت كنكلالنا امبر نزا أصل تشاويت زخونة هيوت كدقما كتكئل يبلكان شادو شاي اب تسفان حلمن كنبر يبلنان نزي تسفان حلمن حاسبو زلنا ناب قبري أمتينا
ክንዓየሉ ጥራሕ ዝግባአና ንሕና ካብዚ ዕድመዚ ጀሚርና ንስኻ ኣብ ሕልሚ ዘይኮንካሲ ኣብ ጋሃዲ ክትነብር ክትክእል ኣለካ ነቲ ንስኻ ተሓልሞ ዘለኻ ሓሳባት ክትስርሓሉን ክትዓየሉን ኣለካ ደኣ እምበር ዓራት ኣይተማሙቕ ኣብ ሕልሚ ኣይትንበር ስለዚ ነቲ ንስኻ ክዕውተካ ዝኽእል ነገራት ኦንላይን ይኹን ዋላ ኦፍላይን ክትስርሓሉ ክትክእል ኣለካ ናብዚ ዓወት እዚ ከብፅሑኻ ዝኽእሉ ዙርያኻ ኣለሊኻ ናፍቶም ሰባት ክትጽጋዕ ክትክእል ኣለካ ናብቲ ሲስተም ክትኣቱ ክትክእል ኣለካ እቲ ንስኻ ትደልዮ ዘለኻ ጽባሕ ንግሆ መን ምዃንካ ኣለሊኻ ናብኡ ክወስዱኻ ዝኽእሉ መንገዲ ፋሕተርተር ክትብል ክትክእል ኣለካ እምበር ኣብ ሕልምን ኣብ ድቃስን ክትነብር የብልካን ተስፋ ኦኬ ተስፋ ክትገብር ትኽእል ኢኻ ነቲ ንስኻ ተስፋ ትገብረሉ ዘለኻ ነገራት ግን ብሕጂኡ ትዕዮ ክትጅምሮ ክትክእል ኣለካ ከም ሻውዓይ ነጥቢ ምናልባት ስሱዕ ዝብል ሓሳባት ከይተዝንብለይ ደኣ እምበር ንስኻ እቲ ባንኪ ሕሳብ ኣካውንትኻ ዘሎ ኣተሓሳስባኻን ዘሎ ማዕረ ክኸይድ ክኽእል ኣለዎ ውሑድ ሰልዲ እንድሕር ሃሊካ ጃስት ውሑድ ዝኾነ ሓሳባት እውን ኣብ ርእስኻ ኣለውኻ ማለት እዮም ምናልባት ንስኻ ብዙሕ ሰልዲ እንድሕር ሃሊካ ብዙሕ ፃዕራም ሓርኮትኮት ትብል ዓይነት ሰብ ክሳብ ዝኾንካ ብዙሕ ባጀት ክትውንን ክኢልካ ዝብል ሓሳብ እዩ ዘለኒ ስለዚ ኣተሓሳስባናን እቲ ባጀት ሒዝናያ ዘለና ኣብ ባንክናን ማዕረ ክኸውን ክኽእል ኣለዎ ብዙሕ ሰልዲ እንድሕር ተደሊኻ ብዙሕ ክትፅዕር ኣለካ ሓሳብ እውን ብዙሕ ክህልውካ ኣለዉ ንስኻ እውን ብዙሕ ዝኾነ መደባት ክህልወካ ክኽእል ኣለዎ ቁንጣሮ ዝኾና ሰልዲ እንድሕር ሃሊናኻ ግን ንስኻ እውን ጃስት ሓንጎልካ እውን ኣይማዕበልን ታሕቲ ኮይኑ ክተርፍ ይኽእል ማለት እዩ ስለዚ ስለምንታይ ኢኻ ነዚ ነገራት እዚ እሞ ፈሊጥካ ፀገማቱ ከተለልዮ ዘይትኽእል ስለምንታይ ክትስርሓሉ ዘይትኽእል ሃፍታም ድሕር ትኾንካ ኦልሬዲ ንስኻ እውን ብዙሕ ዝኾነ ሓሳብን ብዙሕ ዝኾነ ጉልበትን ስለ ዘለካ ፃዕራም ስለ ዝኾንካ ኢኻ ኣብዚ ደረጃ እዚ በፂሕካ ዘለኻ ኣብ ባንኪ ኣካውንትኻ ሳንቲም ድሕር ሃልያትካን ጃስ ንስኻ እውን ሓሳባትካ እውን ክንዲዚአነን ስለዚ ሓሳባትና ምስቲ ባንኪ ኣካውንትና ክኸይድ ክኽእል ኣለዎ ኩሉ ዝደልዮ ሰብ እንድሕር ተኮይኑ የስ ሃፍታም ክኸውን እዩ ዝደሊ ሓሳባትና እውን ሃፍታም ክኸውን ኣለዎ ሃፍታም እውን ብኾፍካ ዝመፅእ ነገር ኣይኮነን ለይትን ቀትርን ነቲ ንሕና እንደልዮ ዘለና ሃፍቲ ክንፅዕረሉ ክንክእል ኣለና ትርጉም ሰልዲ ክርዳኣና ክኽእል ኣለዎ ሻሙናይ ሒዘ መፅዮ ዘለኹ ሓሳብ ኣብዚ 30 ኣትየለኹ 30 ዕድመይ ትብለሉ ዘለኻ ግዜ 30 ይዕርኽ 30 መሓዙት እንድሕር ሃልዮምኻ ጃስ 30 ፀገማት ሒዝካ ኣለኻ ማለት እዩ እዚ ክርዳኣና ዘለዎ 30 ይዕርኽ ዘይኮነ ኣብዚ ግዜ እዚ 3 ፅፉፋትን ክያንትን ዝኾኑ ይዕርኽ ክህልውኻ ክኽእሉ ኣለዎም ፀገምካ ዝርድኡኻ ፀገሞም ትርዳኣሎም ሓዊ ዝኾኑኻ ሓዎም ትኾኖም ንኩሉ ነገራት ክርድኡኻ ዝኽእሉ ነገር 3 እንድሕር ሃልዮምኻ ካብዞም 30 ትብሎም ዘለኻ እዚ እቲ ቀንዲ ፅፉፍ መንገዲ ስለ ዝኾነ ነዞም 27 ትብሎም ዘለኻ ሰባት በብደረጃኦም ነናቶም ቦታ ሂብካ ንስኻ 3 ንዓኻ ክኾኑኻ ዝኽእሉ ይዕሩኽ ክትመረፅ ክትክእል ኣለካ 30 ኣልት ፎርሚየ ብጣዕሚ ብዙሕ ሰብ እዩ ስለዚ ንስኻ ሂወትካን ግዜኻን ሰዓትካን ኣብዞም 30 እዚኦም ከተባኽን የብልካን ብዞም 3 ኸማን ግዜ እንተረኺብካሉ እዩ ምክንያቱ ንስኻ ክትልወጥ ትደልለኻ ክትሰርሕ ትደልለኻ ክትህፍትም ትደልለኻ ስለዚ ግዜ ካኣኽለካ እንድሕር ተኮይኖም 3 ኸማን እንዳበዝሑኻ ምናልባት ልዕሊ 3 ይዕርኽ ክትህልውን ትኽእሉ ኢኹም ይቕሬታ ኣብታ ሻዓይ ሒዘ መፅእ ዘለኹ ምናልባት 3 ክውሕዱን እዮም ዝብል ሓሳብ እንድሕር ሃሊካ እዞም ትብሎም ዘለኻ ይዕሩካ 10 ክባቢልካ ን10ዮም ሙሉእ ዝኾነ ግዜ ከተጥፍኣሎም ኣይትኽእልንኻ ግን ኣገዳሲ ዝኾነ ግዜ ንዓኣቶም እንዳሃብካ ግዜኻን ትምህርትኻን እቲ ንሳቶም ዝኸድዎ ዓይነት ሓሳብ ዕውታት እንድሕር ተኮይኖም ናቶም መንገዲ ክትክተል ክትክእል ኣለካ ወይ ድማ ንስኻ እቲ ዓርከይ ትብሎ ዘለኻ ሶሻል ሚድያ እንድሕር ዳ ኮይኑ እቲ ንስኻ ኣብ ሶሻል ሚድያ ክትሪኦ ትውዕል ዘለኻ ንዓኻ ነዚ ዕቤትካ እዚ ክድግፈካ ዝኽእል ነገር ከዕቤካ ዝኽእል ነገር ክኸውን ክኽእል ኣሎ እምበር ለይትን ቀትርን ፋኒ ዝኾነ ነገር እንዳሰራሕካ ንስኻ ፋኒ ኮንካ ከይትነብር ሂወትካ ክትቅይረሉ ትኽእል ግዜ ስለ ዝኾነ ክትዝንግዖን ክትርስዖን የብልካን እዚ ግዜ እዚ ኣብ ሶሻል ሚድያ ተሰጢሕካ ካልእ ዘይጠቅም ነገራት ክትሪኤሉ ጃስት እዚ ነገር እዚ ከዕንወካ ስለ ዝኾነ ብሕጂኡ ክትሓስበሉ ክትክእል ኣለካ እዚ ሶሻል ሚድያ እዚ ንምንታይ ኢኻ ትጠቕመሉ ንመን ኢኻ ንስኻ ፈሎው ትብሎ ናይ ምን ሓሳብ ኢኻ ንስኻ ትኽተል ዘለኻ እዚ ከነስተብለሉ ይግባእ ምናልባት ኣይንዘናጋዕ ኣይኮንኩን ዝብል ዘለኹ ግን ንስኻ ብመንገዲ እቲ ንስኻ ትዘናጋዓሉ ዘለኻ ሓደ መሃርን ጠቓምን ዝኾነ ነገራት ክትከታተል ክትክእል ኣለካ ከም ተወሳኺ ኣብዚ ዕድመ እዚ ሂወትና ብጣዕሚ ኣገዳሲትን ጠቃሚትን እንዳኾነታ ትኸይድ ምናልባት ንስኻ ግን ነዞም ኣገደስትን ጠቐምትን ዝብሎም ዘለኹ ነገራት
ትስዕቦም ምስትህሉ ጥራሕዩ ንስኻ ህይወትካ ሻላቱር እንድሕራሊኻ እዛ ዓድመ እዚኣ እውን ሸለልትነት ከርእየካ እዩ ቁም ነገር ዘለዎ ነገር ኣየምፃልካን እዩ እቲ ብርሃን ዝኾነ መንገዲ እውን ኣይተርእየከና ስለዚ ኣብዚ ዕድመ እዚ መንገድኻን መን ምዃንካ ትፈልጠሉ ግዜን ሰዓትን ክሳብ ዝኾነ ነዚ ዕድመ እዚ ሸለል ክንብሎ የብልናን ኣብ ከባቢኻ ዕውታት ሰባት እንድሕር ሃልዮም ዘቕንኡኻ እንድሕር ሃልዮም ነቲ ንሳቶም ዝገብርዎ ዘለዉ ዓይነት ስራሕ ምቕዳሕ ነውሪ የብሉን ስለዚ ዕውት ሰብ ክትከውን እንድሕር ተደሊኻ ነቲ ዕውት ዝብሎ ዘለኻ ሰብ ዝገበሮም ነገራት ክትገብሮም ክትሕለል የብልካን ተተማሂሩ ተምሃር ዓቕምኻ ተምሃር ተሰሪሑ ስራሕ ዓቕምኻ ስራሕ ዘዋፍር እንድሕር ተኮይኑ ንስኻ እውን ብዓቕምኻ በቲ ዘለካ ባጀት ከተዋፍር ክትክእል ኣለካ ናብራ ተገይሩ ንስኻ እውን ናብራ ክትገብር ክትክእል ኣለካ ስለዚ ንስኻ እዚ ሓደ ዕውት ሰብ ትብሎ ሞዴል እንድሕር ሃሊካ ክትክተሎ ክትክእል ኣለካ ግን ነዚ ዓወት እዚ ከተምፅኦ እንድሕር ተኾንካ ግዜኻ ባጀትካ ኩሉ ነገራትካ ብተወፋይነት ከተወፍየሉ ክትክእል ኣለካ ከምዚ ክብል ከለኹ ግን ንስኻ ልዕሊ ዓቕምኻ ትገብሮም ነገራት ክህልው የብሎምን ምናልባት ምስናትካ ዓቕሚ ዝኸይድ ነገራት ክትገብር ክትክእል ኣለካ ግዴታ ይኮንካ እንተ ንስኻ ካልእ ሰብ ዝገበሮ ክትገብር ተመሳሳሊ ነገራት ዓወት ክህበካ ዝኽእል ነገራት ግን ክትገብር ትኽእል ኢኻ ስለዚ ግዴታኻ ይኮንካ ሚእትኻ ሚእቲ ንስኻ ኮፒ ናይቲ ንስኻ ሞዴል ክኾነኒ ይኽእል እዩ ትብሎ ዘለኻ ሰብ ክትቆድሖ ዘለካ ኣብዚ ዕድመ እዚ ጀሚርካ ዕውት ክትከውን ተደሊኻ ዕውት ዝኾነ ሓሳብ ክህልወካ ክኽእል ኣለዎ ዕውት ዝኾነ ሕልሚ ክህልወካ ክኽእል ኣለዎ ሕልሚ ጥራሕ ዘይኮነ ነቲ ንስኻ ተሓልሞ ዘለኻ ብለይቲ ሕሎሞ ብቐትርኻ ተጉዕዞ ክትጅምሮ ክትክእል ኣለካ ዓራት ግን ከተማሙቕ የብልካን ሓወይ ኣብዚ ዕድመ እዚ ብዙሕ ነገራት ከተፍርየሉ ትኽእል ግዜን ሰዓትን ስለ ዝኾነ ክትብገስ ክትክእል ኣለካ ኣብ መወዳእታ ክሕልፎ ዝደሊ ነጥቢ ኣነ እዚ ሰብ እዚ ተዓዊቱ ክሪኦ ይደሊ ኣለኹ እዚ ሰብ እዚ ኣብዚ ዕድመ እዩ ዘሎ እሞ ነዚ ዕድሚ ተጠቂሙ ዕውት ናብራ ክመሪሕ ይደልዮ ኣለኹ ትብሎ ሰብ እንድሕር ሃሊካ እዛ ቪድዮ እዚኣ ናብ ብዙሓት ሸር ንበላ ላይክ ኮመንት ሸር ዘይምሕማቕ ነዛ ቻነል እዚኣ ንምዕማይ ኩላትና ኢደ ኢድካ ንበል ስለዚ ናብ ብዙሓት ክትበፅሕ ሸር ዘይምሕማቕ ቴንክ ዩ